ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 3 ሰነ 2023 ኣብ ዝተዳለወ ዜናታት፣ ኣብ ኣዲስ ኣበባ ሕጂ እውን ምስ ምፍራስ መሳጊድ ብዝተሓዝ ተቃውሞ ተኻይዱ ምህላው ምግላጹ፣ ኣብ ክልል ኣምሓራ ኣብ መንጎ ዕጡቓትን ሰራዊት ፌደራልን ዝተኻየደ ግጭት፣ ኣብ መንጎ ሩስያን ዩክሬንን ዘሎ ኲናት፣ ኣብ ልዕሊ ሩስያ ብኣሜሪካ ትመርሖ ኔቶ ዝተኣወጀ ኲናት እዩ ክብል ፕሬዚደንት ኢሳያስ ተዛሪቡ ክትብል ሩስያዊት ማዕከን ዘርጊሓቶ ዘላ ቃለ መሕትት፣ ኣብ ሆላንድ ከንቲባ ናይታ ኤርትራውያን ጽምብል ከካይድላ ዝሓሰቡ ከተማ ራይስቫይክ ኣብ ሓምለ ንዝካየድ ጽምብል ክትእግድ ተሓስብ ምህላዋ ምግላጹን፣ ኣብ ቤልጅየም ክካየድ ዝተሓሰበ መደብ ምስራዙን፣ ኣብ ህንዲ ኣጋጢሙ ዘሎ ከቢድ ሓደጋ ባቡርን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ኣምሓራ ዞባ ደብረ ኤልያስ ወረዳ ዶጎሉም ኣብ ዝርከብ ገዳም ስላሴ ኣንድነትን ከባቢኡን ብዝተፈጥረ ግጭት ካብ ሲቪላውያን ካብ ምክልኻል ሰራዊትን ብኣማኢት ዝቑጸሩ ከም ዝተጎድኡ ነበርትን ምንጭታት ሆስፒታልን ገሊጾም። ቤት ጽሕፈት ጸጥታ ወረዳ ደብረ ኤልያስ ብዛዕባ እቲ ጉዳይ ኣብ ዘውጽኦ መግለጺ፣ እቲ ገዳም ናይ ዕጡቓት መሕብኢ ብምዃኑ ሰራዊት ፌደራል ኣብቲ ገዳም ፍሉይ ስርሒት ምክያዱን ኣብ ልዕሊ እቲ ገዳም ግን ጉድኣት ከም ዘይወረደን ኣፍሊጡ ኣሎ። ስሙ ክጥቀስ ዘይደለየ ሓኪም ሆስፒታል ደብረ ኤልያስ ካብ ዝሓለፈ ሰሙን ጀሚሩ ካብ 200 ዘይውሕዱ ኣባላት ፌደራል ቆሲሎም ናብ ሆስፒታል ምእታዎምን ካብ መንጎኦም 10 ህይወቶም ምሕላፉን ጠቒሱ ኣሎ። ብዛዕባ እቲ ጉዳይ ትማሊ መግለጺ ዘውጽአ ርክብ ህዝቢ ኦርቶዶክስ ተዋህዶ ቤተ ክርስቲያን፣ እቲ ጉዳይ ኣጻሪና ኣብ ቀረባ እዋን ንምእመናን ምሉእ ሓበሬታ ክንህብ ኢና ኢሉ ኣሎ። ኣብ ክልል ኣምሓራ ኣብ መንጎ ዕጡቓት ሓይልታትን ሰራዊት ፌደራልን ዝካየድ ዘሎ ግጭት ሕልፍ ኢልካ ኣብ ዝተፈላለየ ከተማታት እቲ ክልል ኣብ ልዕሊ ሲቪላውያንን ኣባላት ሰራዊት ፌደራልን እቶም ዕጡቓትን ከቢድ ጉድኣት ዘውርድ ዘሎ ኮይኑ፣ ሰራዊት ፌደራል ከኣ ነቶም ዝዋግእዎ ዘለዉ ዕጥቆም ከውርዱ እንተዘይኮይኑ ግና ኣብ ልዕሊኦም ስጉምቲ ክወስድ ምዃኑ ከጠንቅቕ እዩ ጸኒሑ። ኣብ ኣዲስ ኣበባ ምፍራስ መሳጊድ ብምቅዋም ኣብ ኣንዋር መስጊድን ከባቢኡን ትማሊ ዓርቢ ናይ ተቃውሞ ሰልፊ ምክያዱን ህይወት ሰባት ምጥፍኡን ናይ ዓይኒ መሰኻኽር ገሊጾም። ብምምሕዳር ከተማ ሸገር ንዝተኻየዱ ምፍራስ መሳጊድ ብምቅዋም ትማሊ ዓርቢ ኣብ ዝተፈላለዩ ከባቢታት ከተማ ኣዲስ ኣበባ ናይ ተቃውሞ ሰልፊ ተኻይዱ። ኣብቲ ኣብ ከባቢ ኣንዋር መስጊድ ዝነበረ ሰልፊ ስዒቡ ኣብቲ ከባቢ ተዋፊሮም ዝነበሩ ሓይልታት ጸጥታ ብዝወሰድዎ ስጉምቲ ኣብ ህይወት ሰብን ንብረትን ጉድኣት ምስዓቡ ናይ ዓይኒ መሰኻኽር ገሊጾም። ብመሰረት ሓበሬታ እቶም ናይ ዓይኒ መሰኻኽር ህይወት ሓደ ሰብ ምሕላፉ ሓቢሮም ኣለዉ። ኣብቲ ቦታ ዝነበሩ ሓይልታት ጸጥታ ጠያይትን ዘንብዕ ጋዝን ምትኳሶም ዝገለጹ ናይ ዓይኒ መሰኻኽር፣ ክሳብ እቲ ሓበሬታ ዝሃበሉ እዋን ኣብቲ መስጊድ ዝነበሩ ጉድኣት ዝበጽሖም ሰባት ናይ ሕክምና ሓገዝ ከም ዘይረኸቡ እውን ገሊጾም ነይሮም። ነቲ ዘጋጠመ ጉድኣት ብዝምልከት ካብ መንግስታዊ ኣካል ኢትዮጵያ ዝተዋህበ መልሲ የለን። ኮሚሽን ሰብኣዊ መሰላት ኢትዮጵያ ብወገኑ፣ መንግስቲ ነቶም ዝሓለፈ ሰሙን ቅትለት ዝፈጸሙ ሰባት ተሓተቲ ክገብር ጸዊዑ ኣሎ። እቲ ተግባር ዘየድልን ልዕሊ ዓቐን ሓይሊ ምጥቃምን ምዃኑ እውን ሓቢሩ እዩ። እቲ ኮሚሽን ወሲኹ፣ ምስ ኣብ ግንቦት 26 ዝነበረ ኩነታት ብዝተኣሳሰር ዝተታሕዙ 140 ተጠርጠርቲ እውን ብዋሕስ ክወጹ ጸዊዑ ኣሎ። ቤት ምኽሪ ጉዳያት እስልምና ብወገኑ፣ ብዛዕባ ምፍራስ እቶም 19 መሳጊድ ብዝምልከት ምስ ላዕለዎት ሰበ ስልጣን መንግስቲ ኣብ ጽቡቕ ዝርርብ ከም ዘሎ ኣፍሊጡ። ኣብ መንጎ ሩስያን ዩክሬንን ዘሎ ግጭት ብዋሽንግቶን ዝምራሕ ብኔቶ ዝተኣወጀ ኲናት እዩ ክብል ፕሬዚደንት ኢሳያስ ተዛሪቡ ክትብል ሩስያዊት ማዕከን ዜና ስፑትኒክ ጽሒፋ። እታ ማዕከን ምስኡ ገይራቶ ኣብ ዘላ ቃለ መሕትት፣ ኤርትራ ኣንጻርቲ ንስነ ሓሳቦም ዘይገዝኣ ሃገራት ዝቐጽዕ ልዕልና ኣሜሪካን ኔቶን ደው ኢላ ኣላ። እዚ ኸኣ ከምቲ ናይ ዩክሬን ቅልውላው እዩ። ናይ ዩክሬን ኩነታት ብዋሽንግቶን ዝምራሕ ብኔቶ ዝተኣወጀ ኲናት እዩ፣ ካልእ ኣይኮነን። ኣሜሪካ እትኽተሎ ምኽባብ ምስኣ ክወዳደራ ዝኽእላ ሃገራት ዝተመርኮሰ ዓለማዊ ስርዓት ንማንም ዝጠቅም ኣይኮነን። ትማሊ ይኹን ቅድሚኡ ዝነበረ እዋን፣ እዚ ንህዝብታት ኩለን ሃገራት ዘድልዮም ዓይነት ኩሉ ዓለማዊ ስርዓት ኣይኮነን ኢልና ኢና። እዚ ዓይነት ፖሊሲታት ልዕልና ምቁጽጻርን ሰባት ክዓብዩን ክጽዕሩን ኣበርቲዖም ክሰርሑን ዘይፈቅድ እዩ። ኤርትራ እውን ግዳይ ናይዚ ናይ ምዕራባውያን ኣቀራርባ ኮይና ጸኒሓ እያ። እቲ ሕጂ ዘሎ ኲናት ከኣ ኣብ መንጎ ዩክሬንን ሩስያን ዝካየድ ዘሎ ኲናት ኣይኮነን። ኣሜሪካ እትመርሖ ብኔቶ ዝተኣወጀ ኣንጻር ሩስያ ዝካየድ ዘሎ ኲናት እዩ። ሩስያ ርእሳ ክትከላኸል መሰል ኣለዋ። ኤርትራ ከኣ ዕብለላ ናይ ሓንቲ ሃገር ኣይትድግፍን እያ። ኣሜሪካ እትኽተሎ ናይ ኮንቴይንመንት ፖሊሲ ድሕሪ ምዝዛም ዝሑል ኲናት ጀሚሩ ንኹለን ንምቁጽጻር፣ ንዓለም ንምጽላው፣ ንዓለም ኣብ ዞባታት ጽልዋ ንምምቓል ዝብል ሓሳብ ምስ መጸ ን30 ዓመታት ናብ ሩስያ ዝቐንዐ ምዃኑ እውን ይኣምን። ኣሜሪካን ኔቶን እቲ ኣብ ልዕሊ ሩስያ ዝተኸተልኦ ፖሊሲ ኣብ ልዕሊ ሩስያ ኲናት ከም ምእዋጅ ድሕሪ ምባል፣ እዚ ኲናት ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት እዩ ክብሉና የብሎምን። እዚ ኲናት እዚ ኣብ መንጎ ሩስያን ዩክሬንን ኣይኮነን ዝካየድ ዘሎ። እዚ ኲናት ቅድሚ 30 ዓመታት ኣብ ልዕሊ ሩስያ ዝተኣወጀ እዩ ክብል እንከሎ፣ እቲ ኲናት ካብ ሩስያ ወጻኢ እውን ዓለም ዓለማዊ ጉዳይ ድሕሪ ምባል ሓድሽ ዓለማዊ ስርዓት የድልየና ኣሎ ክብል እውን ተዛሪቡ። እታ ካብ ምዕራባውያን ሃገራት ተነጽሎን ጸቕጥን ክገጥማ ዝጸንሐ ኤርትራ ምስ ሩስያ ዘለዋ ዝምድና እናሓየለ ይኸይድ ምህላው እዩ ዝግለጽ። ከም መርኣያ ናይዚ ምስ ኲናት ዩክሬን ብዝተሓሓዝ ኣብ ዝሓለፈ ዓመት ንሩስያ ዝኹንን ውሳነታት ውድብ ሕቡራት ሃገራት ብምቅዋም ጸግዒ ሩስያ ካብ ዝሓዛ ሰለስተ ሃገራት ዓለም እንኮ ኣፍሪቃዊት ሃገር እያ ነይራ። ሩስያ ብወገና ኣብ ዓለም ለኻዊ መድረኻት ነቲ ኣብ ልዕሊ ኤርትራ ዝውሰን እገዳን ጸብጻባት ምግሃስ ሰብኣዊ መሰላትን ክትቃወሞ ጸኒሓ እያ። ብሓንቲ ሩስያዊት ታስ እትበሃል ማዕከን ተዘርጊሑ ኣብ ዝነበረ ዜና እውን ኤርትራ ኣብ ልዕሊ እተን ኦራልን ካማዝን ዝዓይነተን መካይን ዘፍርያ ናይ ሩስያ ትካላት መካይን ተገዳስነት የሕዲራ ከም ዘላ ተገሊጹ ነይሩ እዩ። ኣብ ሃገረ ሆላንድ ብኤምባሲ ተወዲቦም ጽምብል ንምክያድ ኣብ መንጎ ዝተኣኻኸቡን ለውጢ ዝጠልቡ ኤርትራውያን መንእሰያትን ድሕሪ ዘጋጠመ ዕግርግር ሓያሎ ሰባት ከም ዝቖሰሉ ተገሊጹ ዝነበረ ኮይኑ፣ ሕጂ ኸኣ ኣመሓዳሪ ናይታ ዓመታዊ ብኤምባሲ ዝተወደበ ጽምብል ዝካየደላ ዝነበረ ራይስቫይክ እትበሃል ከተማ ኣብ ወርሒ 7 ኣብቲ ኢቨንት ፕላዛ ዝበሃል ብተደጋጋሚ ጽምብል ዝካየደሉ ኣዳራሽ ዝኾነ ጽምብል ክካየድ ድልየት ከም ዘይብላ ሓቢራ። ኣብቲ ወጺኡ ዘሎ ዜና ድማ ብሰንኪ እቲ ናይ ዝሓለፈ ሰንበት ፍጻመ ኣብ ወርሒ ሓምለ ክካየድ ተመዲቡ ዘሎ ጽምብላት ፍቓድ ንዘይምሃብ እኹል ሕጋዊ ምኽንያታት ዘሎ ይመስል። ብዝኾነ መንገድታት ግና እታ ከንቲባ ኣብ ራይስቫይክ ከምዚ ዓይነት ጽምብላት ክካየድ ድልየት የብላን። ኣብ ወርሒ ሓምለ ዝካየድ ጽምብላት ኣብ ራይስቫይክ ከይካየድ ኩሉ ዓቕማ ክትገብር እያ ክብል ወሃቢ ቃል ናይታ ከንቲባ ሓቢሩ ክብል እዚ ጸብጻብ ገሊጹ። እቲ ወሃቢ ቃል ቀጺሉ፣ እታ ከንቲባ እዚ ዝሓለፈ ሰንበት ዘጋጠመ ፍጻመ ብሕጂ ኣብ ወርሒ 7 ጽምብል ንምክያድ ፍቓድ ከውህብ ይኽእል ድዩ ኣይኽእልን ሕጋዊ መስርሕ ክትርኢ ምዃና እውን ገሊጹ ኣሎ። ከም ዝዝከር ከንቲባ ናይታ ከተማ ኣብቲ ብሰንበት ዘጋጠመ ፍጻመ ሰባት ስለ ዝተጎድኡ ዘሕዝን እዩ ክትብል ብትዊተር ጽሒፋ ነይራ እያ። እዚ ከምዚ ኢሉ እንከሎ ኸኣ ኣብቲ ምስ ሆላንድ እትዳወብ ፍላንደርስ እትበሃል ናይ ቤልጅየም ዞባ እትርከብ ኤክሎ እትበሃል ንእሽተይ ዓዲ ብኤምባሲ ኤርትራ ተወዲቡ ክካየድ ተሓሲቡ ዝነበረ መደብ ተሰሪዙ ከም ዘሎ ተገሊጹ። እቲ መደብ ዝተሰረዘሉ ምኽንያት ዋና ናይቲ እቲ መደብ ክካየደሉ ተሓሲቡ ዝነበረ ኣዳራሽ ኣብ ስርሐይ ኮነ ኣብ ንብረተይ ጉድኣት ከውርድ ዝኽእል ዕግርግር ከጋጥም ድልየት የብለይን ብምባል ነቲ ኣብ ኣዳራሹ ክካየድ ተሓሲቡ ዝነበረ መደብ ከም ዝሰረዞ ተገሊጹ። ኣብ ህንዲ ምብራቓዊ ግዝኣት ኦዲሻ ብዘጋጠመ ሓደጋ ምግጫው ብዙሓት ባቡር ክሳብ ሕጂ ብውሕዱ ልዕሊ 260 ሰባት ከም ዝሞቱን 650 ከም ዝቖሰሉን ሰበ ስልጣን ገሊጾም። እቲ ቁጽሪ ካብዚ ንላዕሊ ክኸውን ከም ዝኽእል እውን ይግለጽ ኣሎ። ብሰንኪ እዚ ሓደጋ ናብ ምምሕዳር ባላሶረ ልዕሊ 200 ኣምቡላንሳት ከም ዝተለኣኻ ሓላፊ እታ ምምሕዳር ኦዲሻ ፕረጂቭ ጄና ገሊጹ። ትማሊ ዓርቢ ምሸት ሓንቲ ባቡር ተገልገልቲ ብኻልእ ባቡር ቅድሚ ምዕጻዋ ካብ መንገዲ ሓጺን ተኣልያ ከም ዝነበረት ይግመት። እዚ ኣብታ ሃገር ዘጋጠመ ዝኸፍአ ሓደጋ ባቡር እዩ። ሰበ ስልጣን እታ ሃገር ቁጽሪ ዝሞቱ ሰባት ዝያዳ ክውስኽ ከም ዝኽእል ይገልጹ። መንገዲ ባቡር ህንዲ እቶም ኣብዚ ፍጻመ ዘጋጠሙ ክልተ ኣገልግሎታት ኮሮማንደል ኤክስፕረስን ሃውራ ሱፐርፋስት ኤክስፕረስን ምዃኖም ገሊጹ። ቅድሚ ሕጂ ኣብ ዝወጸ ሓበሬታ ዋና ዳይሬክተር ኣገልግሎት ምጥፋእ ሓዊ ኦዲሻ ሱዳሹ ሳራንጊ በቲ ሓደጋ ዝሞቱ ሰባት 288 እዮም ክብል ገሊጹ ነይሩ እዩ። ኣመሓዳሪ ባላሶሬ ዝኾነ ጄና ኣቐዲሙ ልዕሊ 100 ተወሰኽቲ ሓካይም ከም ዝተዋደዱ ገሊጹ ነይሩ። ቀዳማይ ሚኒስተር ህንዲ ናረንድራ ሞዲ በቲ ፍጻመ ከም ዝተጨነቐ ብምግላጽ ንስድራ ግዳያት ምጽንናዕ ተመንዩ ኣሎ። ኣብቲ ሓደጋ ዘጋጥመሉ ቦታ ናይ ምድሓን ስራሕ ይካየድ ኣሎ፣ ነቶም ዝተጎድኡ ድማ ኩሉ ዝኣክል ሓገዝ ይግበር ኣሎ ክብል ኣብ ትዊተር ጽሒፉ። እዚ ከምዚ ኢሉ እንከሎ ሚኒስተር ውሽጣዊ ጉዳያት ኣሚት ሻህ ነቲ ፍጻመ ኣዝዩ ዘሕዝን ክብል ገሊጽዎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።